ሰላም መምህርልየ ካብ ማህደር ኣካዳሚ ብሰንኪ ሕፅረት ቋንቋ እንግሊሽ ኣብ ብዙሕ ነገራት ትተርፉ ተሃሊኹም ናይ ስራሕ ዕድላት መፂልኩም ከምኡውን ኢሜይል ተፃሒፍልኩም ብተወሳኺ እውን መስቶም ደቂ ዓዲ ንኽትዛረቡ ብፍሉይ ሜላታትን ብቡቕዓት መምሃራንን ማህደር ኣካዳሚ ናይ ክረምታዊ ስልጠና ሒዙልኩም መፂ ኣሎ። እንታይ ዳ ትፅበዩ ኣለኹም? ቦታ ከይመልኣኩም ሕጂ ተመዝገቡ። ብተወሳኺ እውን ነቶም ወለዲ ንደቅኹም ከተምህርዎም ትደልዩ ከምኡውን ኣብ መላእ ዓለም ትርከቡ ዝተፈላለዩ ስኬጁላትን ጊዜያትን ስለ ዘለና ክድውልልና ንሕብረኩም። أنا مقام نتبع أقلي